ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ኣብ ዝተፈላለየ ቦታታት ብምዃን መደባት ቶፕ 10 ትከታተሉ ፍቱዋት ሰማዕትና ከመይ ትህልዉ? ኣብ ህይወትኩም ወነንቲ ሙሉእ ጥዕናን ፍቕርን፣ ኣብ ስራሕኩም ድማ ኣሳልጦ ክትረኽቡ እንዳተመነና፣ እንሆ መደብና ንፍልም ኣለና። ናይ ሎሚ ትሕዝቶ መደብ ቶፕ 10፣ 10 ዝሃብተሙ ኣፍሪቃውያን ተጻወትቲ ኩዕሶ እግሪ በዓል መነ መን እዮም ክንድህስስ ኢና። ሰናይ ምክትታል። ኣብዚ እዋን ውድድር ኩዕሶ እግሪ ካብቲ ብዙሕ ተዓዛቢ ሒዙ ዘሎ ጸወታታት እዩ። ዝተፈላለያ ሃገራት ኣብ ሓደ ሜዳ ብሰላም ኣራኺቡ ክፈላሊ ዝኽእል ምዃኑ ድማ ካብቲ ብሉጽ ገጻቱ ሓደ እዩ። ብርክት ዝበለ ሕብሪ ቆርበት ትረኽበሉ ጸወታታት ምዃኑ ድማ ሰሓቢ ይገብሮ። ኣፍሪቃውያን ተጻወትቲ ንዝህልዎም ተራን ኣበርክቶን ድማ ብዙሕ ግዜ ተዘሪቡሉ እዩ። ሎሚ ጸሊም ቆርበቱ ተጻዋታይ ዘይብላ ዓባይ ጋንታ ክትረክብ ኣዝዩ ኣሸጋሪ እዩ። በዚ ድማ ኣፍሪቃውያን ተጻወትቲ ኩዕሶ እግሪ ሰብ ዝናን ሃብትን ኮይኖም ይርከቡ። ሰማዕትና ብዝተገብረ ዝተፈላለየ መጽናዕቲ 10 ዝሃብተሙ ኣፍሪቃውያን ተጻወትቲ ኩዕሶ እግሪ መነ መን ይኾኑ ክንድህስስ ኢና። ብ10ይ ተርታ ክንፍልም። ኣብ 10ይ ተርታ ተሰሪዑ ዘሎ ሱለይማን ታሪ እዩ። ወዲ 36 ዓመት ኣከፋፋሊ ማእከላይ ሜዳ ጋናዊ ሱለይማን ታሪ ብ40 ሚልዮን ኣሜሪካን ዶላር እዩ 10ይ ዝሃብተመ ኣፍሪቃዊ ተጻዋታይ ኩዕሶ እግሪ ተባሂሉ ዘሎ። ገና ወዲ 16 ዓመት ኮይኑ ምስ ሃገራዊት ጋንታ ጋና ትሕቲ 20 ዓመት እንዳተጻወተ ከሎ ኣዒንቲ ኤውሮጳውያን ክለባት ደጒሑ። ሱለይ ዓሊ ሙንታሪ ምስ ክለባት ኡድነስ፣ ፖርትስማውዝ፣ ሳንደርላንድ፣ ኤሲ ሚላን፣ ኢትሓድ ከምኡውን ፔስካራ ክጻወት ክኢሉ። ታሽዓይ ኮለት ቶረ ምስ ክለባት ሚሞሳስ፣ ኣርሰናል፣ ማንቸስተር ሲቲ፣ ሊቨርፑል፣ ሴልቲክ ዕዉት ናይ ጸወታ ግዜ ዘሕለፈት ተወላዲ ኮትዲቫየር ወዲ 39 ዓመት ቱረ ብ43 ሚልዮን ኣሜሪካን ዶላር ጽሩይ መጠን ሃብቲ ታሽዓይ ዝሃብተመ ኣፍሪቃዊ ተጻዋታይ ተባሂሉ ዘሎ። ኣብዚ እዋን ቀላቢት ዓባይ ጋንታ ሌስተር ሲቲ ዝኾነት ናይ ንኣሽቱ ክለብ ኣብ ምስልጣን ይርከብ። ኣብ ዝተፈላለዩ ዓመታት ምስ ዝተፈላለዩ ክለባት ዋንጫ ፕሪምየር ሊግ፣ FA ካፕ፣ ኮሚኒቲ ሺልድ ዝዓተረ ቱረ ዝበዝሐ ሃገራዊት ጋንታ ኣይቨሪ ኮስት ወኪሉ ዝተጻወተ ኮይኑ፣ 120 ግዜ ማልያ ሃገራዊት ጋንታ ለቢሱ ሜዳ ወሪዱ ኣሎ። ኣብዚ እዋን እውን እንተኾነ ኣባል ቦርድ ኣሰልጠንቲ ሃገራዊት ጋንታ ኮትዲቫየር ብምዃን ኣብ ንጡፍ ስራሕ ይርከብ። ሻምናይ ጆን ሚካኤል ኦቢ። ኣብ 2004 ወዲ 17 ዓመት ከሎ ምስ ክለብ ላይን ክጻወት ዝጀመረ ጆን ሚካኤል ኦቢ ዝበዝሐ ናይ ጸወታ ግዜኡ ምስ እንግሊዛዊት ክለብ ቸልሲ እዩ ኣሕሊፍዎ። ምስዛ ጋንታ ብምዃን ዳርጋ ኣሎ ዝተባህለ ዋንጫ እውን ሓቒፉ እዩ። ሓለቓ ሃገራዊት ጋንታ ናይጄርያ ጆኒ ኦቢ ብ50 ሚልዮን ኣሜሪካን ዶላር እዩ ሻምናይ ዝሃብተመ ኣፍሪቃዊ ተጻዋታይ ኩዕሶ እግሪ ተባሂሉ ዘሎ። ካብ 2005 ክሳብ 2019 88 ግዜ ማልያ ሃገራዊት ጋንታ ናይጄርያ ወድዩ ክጻወት ከሎ ሽዱሽተ ሸቶ ብሽሙ ከቑጽር ክኢሉ። ኦቢ ዝውንኖ ሃብቲ በቲ ብቐጻሊ ዝዝውረን ጠገለ ዘይብለን ክቡራት መካይን ተዓዚብካ ክግመት ዘጸግም ኣይኮነን። ሻውዓይ ኢማኑኤል ኣደርቫዮ። ምስ ክለባት ሚተዝ፣ ሞናኮ፣ ኣርሰናል፣ ማንቸስተር ሲቲ፣ ሪያል ማድሪድ፣ ቶተንሃም፣ ክሪስታል ፓላስ፣ ኢስታንቡል ጽቡቕ ናይ ጸወታ እዋን የሕሊፉ። ምስ እንግሊዛዊት ክለብ ማንቸስተር ሲቲ ኣብ ዝነበረሉ ግዜ ነቶም ብደረጃ ዓለም ዝበዝሐ ዝኽፈሉ ተጻወቲ ክርስቲያኖ ሮናልዶን ሜሲን ተኸቲሉ ሳልሳይ ተርታ ክስራዕ ክኢሉ እዩ። ብሰንኪ ዝውንኖ መጠን ገንዘብ ብተደጋጋሚ ግዜ ናይ ቅትለት ፈተነታት ከም ዝካየደሉ ድማ ይንገር። ሻውዓይ ዝሃብተመ ኣፍሪቃዊ ተጻዋታይ ኢማኑኤል ኣደርቫዮ ብ57 ሚልዮን ኣሜሪካን ዶላር ጽሩይ መጠን ሃብቲ እዩ ነዚ ክብሪ ክሕዝ በቒዑ ዘሎ። ሻድሻይ ሚካኤል ኢሰን። እንግሊዛዊት ክለብ ቸልሲ ካብ ዝረኣየቶም ኣከፋፈልቲ ምስቶም ብሉጻት እዩ ዝስራዕ። ጋናዊ ኣከፋፋሊ ሚካኤል ኢሰን ምስ ክለባት ፓስቲያ፣ ሊዮን፣ ቼልሲ፣ ሪያል ማድሪድ፣ ሚላን፣ ፓናቲናኮስ፣ ፔርሲቭ ዝተጻወተ ኢሰን ኣብ 2005 ናብ ቼልሲ ክጽንበር ከሎ ዝኸበረ ኣፍሪቃዊ ተጻዋታይ ተባሂሉ ክጽዋዕ ክኢሉ ነይሩ እዩ። ዝውንኖ 70 ሚልዮን ኣሜሪካን ዶላር ጽሩይ መጠን ሃብቲ ገንዘብ እምበኣር እዩ ሻድሻይ ዝሃብተመ ኣፍሪቃዊ ተጻዋታይ ኩዕሶ እግሪ ገይርዎ ዘሎ። እንግሊዛዊት ክለብ ማንቸስተር ዩናይትድ ጌና ብንኡስ ዕድሚኡ ከተፈርሞ ደልያ ብሰንኪ ናይ ስራሕ ፍቓድ መንነት ዘይመሓዙ ዘይሰለጣ ጋንታ ምዃና ድማ ውሕዳት ዝፈልጥዎ ዛንታ ሻድሻይ ዝሃብተመ ኣፍሪቃዊ ተጻዋታይ ሚካኤል ኢሰን እዩ። ሓምሻይ ካኑ ኩዋንኮ ብዘለዎ ናይ 100 ሚልዮን ኣሜሪካን ዶላር ጽሩይ ኣታዊ እዩ ሓምሻይ ዝሃብተመ ኣፍሪቃዊ ተጻዋታይ ኩዕሶ እግሪ ተባሂሉ። ናይጀርያዊ ኣጥቃዓይ ካኑ ካብቶም ኣህጉርና ኣፍሪቃ ትሕበነሎም ተጻወትቲ ሓደ እዩ። ኣብዚ እዋን 41 ዓመት ገይሩ ዘሎ ካኑ ምስ ዓበይቲ ክለባት ኣርሰናል፣ ኢንተር ሚላን፣ ፖርትስማውዝ፣ ኣያክስ ዕዉት ናይ ጸወታ ግዜ ከሕልፍ ከሎ ዝተፈላለዩ ዋናጩ እውን ኣካል መዛግብ ታሪኹ ገይሩ እዩ። ሓለቓ ሃገራዊት ጋንታ ናይጀርያ ብምዃን እውን ናይጀርያውያን ዝሕበኑሉ ተጻዋታይ እዩ። ካኑ ኣብ ንኡስ ዕድሚኡ ብዙሕ ግዜ ናይ ልቢ ሕማም የጋጥሞ እኳ እንተነበረ፣ ንኹሉ ጸገማት በዲሁ እንሆ ስሙ ብደረጃ ዓለም ከጸውዕ ዝኸኣለ ሰብ ብምዃኑ ፍሉይ ይገብሮ። ራብዓይ ኦካቻ። ወዲ 44 ዓመት ኦካቻ 150 ሚልዮን ኣሜሪካን ዶላር ዝበጽሕ ጽሩይ ሃብቲ ብምኽዕባት እዩ ራብዓይ ዝሃብተመ ኣፍሪቃዊ ተጻዋታይ ኩዕሶ እግሪ ክኸውን ክኢሉ። ዝተፈላለየ ቅዲ ኣመሻሽጣ ዘዘውትር ጄይ ጄይ ኦካቻ ምስ ክለባት ፖርሲያን ኑንኩቸን፣ ኢንትራች ፍራንክፈርት፣ ፓሪስ ሴንት ጀርመን፣ ቦልተን፣ ናይ ቀጠር ጋንታ ሁል ሲቲ ክጻወት ከሎ ብብዙሓት ተንተንቲ ጸወታ ኩዕሶ እግሪ ኣብ ሜዳ ብዝውንኖ ቅልጣፈ፣ ምሉእ ርእሰ ተኣማንነት፣ ኣዝዩ ዝድነቕ ምልከት ኩዕሶ፣ ተበላሓትነት፣ ፍሉይ ቅዲ ኣጸዋውታ ሮናልዲኖ ኢሎም ጸዊዖሞ እዮም። ኣብ 1973 ኣብ ምብራቓዊ ክፋል ናይጀርያ ዝተወልደ ኦካቻ ኣባል ሃገራዊት ጋንታ ብምዃን ድሙቕ ዓወት ሓፊሱ እዩ። ብኻልእ ሸነኽ ጄይ ጄይ ኦካቻ ኣነ ዘበለን ናይ ንግዲ ሰብ እዩ። ኣብዚ እዋን ማእለያ ዘይብሎም ባራት፣ ቤት መግቢ፣ ለይታዊ ትልሂት፣ ዓበይቲ መሸጢ ትካላት ከፊቱ ኣብ ምክያድ ይርከብ። ሳልሳይ ዲድየር ድሮግባ ምስ ሃገራዊት ጋንታ ኣይቨሪ ኮስት ኣብ 104 ግጥማት ተሰሊፉ 65 ጎላት ከመዝግብ ዝኸኣለ ሓደ ካብቶም ብሉጻት ኣፍሪቃውያን ተጻወትቲ እዩ። ዝበለጸ ኣፍሪቃዊ ተጻዋታይ፣ ብሉጽ ተጻዋታይ ዓለምና፣ ዕዉት ሽልማት ፊፋ ባሎን ዲዮር፣ ዕዉት ማዕከን ዜና ቢቢሲ ንብሉጽ ኣፍሪቃዊ ተጻዋታይ ዝህቦ ሽልማት፣ ዝበለጸ ኣይቨሪ ኮስታዊ ተጻዋታይ ዝብሉ ዝርከቦም ብደረጃ ዓለም ፍሉጣት ሽልማት ኣብ ከብሒ መናድቕ ገዝኡ ዝርከቡ ንብሉጽነቱ ካብ ዝገልጹ ሽልማት እዮም። ብኻልእ ወገን 155 ሚልዮን ኣሜሪካን ዶላር ጽሩይ ሃብቲ ስለ ዝውንን ድማ ሳልሳይ ዝሃብተመ ኣፍሪቃዊ ተጻዋታይ ክኸውን ክኢሉ ኣሎ። ኣይቨሪ ኮስታዊ ኣጥቃዓይ ዲድየር ድሮግባ። ኪኖ ኣብ ጸወታ ኩዕሶ እግሪ ነቲ ኣብ ዝተፈላለዩ እዋናት ብዝኽሰቱ ፖለቲካዊ ነውጺ ትልለ ብተፈጥሮ ሃብታም ሃገሩ ኣይቨሪ ኮስት ሰላም ክወርዳ ለይቲ ምስ መዓልቲ ካብ ዝሰርሑ ዜጋታት እዩ። ነቶም ኣብ ውሽጢ ዓዲ ዝርከቡ ቆልዑ ዝውዕል ዝተፈላለዩ ሓገዛት ከም ዘበርክት እውን ወትሩ ዝንገር ኣካል ዜና እዚ ብሉጽ ተጻዋታይ እዩ። ካልኣይ ያያ ቱረ ብሉጽ ኣፍሪቃዊ ተጻዋታይ ዓመተ 2011፣ 2012፣ 2013 ከምኡ እውን 2014 እዩ። ያያ ቱረ ክሳብ ምስ እስጳኛዊት ጋንታ ባርሴሎና ብምዃን ሽዱሽተ ዓበይቲ ዋናጩ ክሓቁፍ ክኢሉ ኣሎ። 35 ዓመት ገይሩ ዘሎ ያያ ቱረ 170 ሚልዮን ኣሜሪካን ዶላር ጽሩይ ሃብቲ ይውንን። ክሳብ ሕጂ ካብ ጸወታ ኩዕሶ እግሪ ዘየንሰሓበ ያያ ቱረ ምስ ክለባት ቤቨረን፣ ኦሎምፒያኮስ፣ ባርሴሎና፣ ማንቸስተር ሲቲ ክጻወት ዕድል ረኺቡ እዩ። ያያ ቱረ ሓይሊ ዝህብ መድሃኒት ወሲድካ ተባሂሉ ካብ ሞጎስ ፐፐ ጓርዲዮላ ወጺኡ ኣደዳ ወቐሳ ኮይኑ ምንባሩ ይዝከር። ቀዳማይ ሳሙኤል ኤቶ። ብ202 ሚልዮን ኣሜሪካን ዶላር ጽሩይ መጠን ሃብቲ ኣብ ቅድሚት ተሰሪዑ ዝርከብ ተጻዋታይ ሳሙኤል ኢቶ እዩ። ኣብ ክለብ ባርሴሎና ኣብ ሓሙሽተ ወቕቲ ልዕሊ 100 ሸቶታት ከመዝግብ ብምኽኣሉ፣ እቲ እንኮ ኣብ ውድድር ላሊጋ ዝበዝሐ ሸቶ ዘመዝገበ ኣፍሪቃዊ ተጻዋታይ ዝብል ክብሪ ሒዙ ይርከብ። ኣብ 1918 ኣብ ኣፍሪቃዊት ሃገረ ካሜሮን ዝተወልደ ሳሙኤል ኤቶ 39 ዓመት ገይሩ ኣሎ። ኣብ ዓመተ 2005 ንዓበይቲ ተጻወትቲ ዓለምና ክርስቲያኖ ሮናልዶን ሊዮነል ሜስን ተኸቲሉ ሳልሳይ ዝበለጸ ተጻዋታይ ዓለም ተባሂሉ እዩ። ከምኡ እውን ኣርባዕተ ግዜ ብሉጽ ኣፍሪቃዊ ተጻዋታይ ዝተባህለ ኤቶ ኣብ 2003፣ 2004፣ 2005፣ 2010ን ምዃኑ እዩ። ማልያ ሃገሩ ወዲኡ ኣብ 118 ጸወታታት 56 ጎላት ከመዝግብ ዝኸኣለ ሳልሳይ ኣፍሪቃዊ ተጻዋታይ እዩ። ብተወሳኺ ሳሙኤል ኤቶ ምስ ክለባት ባርሴሎና ከምኡ እውን ኢንተር ሚላን ብምዃን ክልተ ዓመት ናይ ኣህጉር ኤውሮጳ ዓርሞሸሻዊ ሽልማት ዝወሰደ እንኮ ኣፍሪቃዊ ተጻዋታይ እዩ። ሰማዕትና ከም ልሙድ ንዝህልወኩም ርእይቶ ኣብ ኮመንት ጽሒፍኩም ላይክ፣ ሼር ከምኡውን ሳብስክራይብ ምግባር ኣይትረስዑ። ዝመጽእ ሰሙን ብኻልእ ቪድዮ ክሳብ ንራኸብ ሰላም ወሰናይ ምሳኹም ይኹን። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።